ሰላም ዝኸበርኩም ዝኸበርክን ተኸታተልቲ ናይዛ ዩቱብ ቻናል፣ ሰበር ዜናታት ተሰሚዖም ኣለዉ። ብዙሓት ሰበር ዜናታት ኣብ ዝተፈላለዩ ሰዓታት ክወፁ ከለዉ ቅድሚ ኩሉ ንዓኻትኩም ኖቲፊኬሽን ወይ ድማ መልእኽቲ ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ዜናታት ክንሰግር ከለና ብቐዳምነት ናብ ማእኸላይ ምብራቕ ክንሰግር ከለና ኲናት ዳግማይ ናይ ምጅማር ዕድሉ ሰፊሕ ምዃኑ ዘመልክቱ ሓበሬታታት ሎሚ እውን ምውፅኦም ቀፂሎም ኣለዉ። ካብዚ ቅድም ናይ ኣሜሪካ ፕሬዚዳንት ዶናልድ ትራምፕ ብተደጋጋሚ ናይ ማእኸላይ ምብራቕ ኲናት ዳግማይ ንምጅማር እኳ እንተበሉ፣ ስዑድ ዓረብን ኩዌትን ሓዊሱ ኣብቲ ዞባ ዝርከባ ሃገራት ኣብ ግዝኣተን ዝርከብ ናይ ኲናት ሰፈር ይኹን ናይ ኣየር ክልለን ንኣሜሪካ ጦር ኣይንፈቅድን፣ ዝግጁ ኣይኮንናን ብምባል ስዒቡ ትራምፕ ክሳብ ሕጂ ኲናት ምጅማር ከይከኣሉ ጸኒሖም። ነዚ ስዒቡ ግና ሎሚ ለይቲ ዎል ስትሪት ጆርናል ብዝዘርግሖ ጸብጻብ ኩዌትን ስዑድ ዓረብን ሓዲገምዎ ዝነበረ እገዳ ከም ዘልዓላ ገሊጹ። ነዚ ስዒቡ ትራምፕ ለይቲ ኣብ ዝሃብዎ መግለጺ ኲናት ዳግማይ እጅምር እየ ኢሎም። ከምኡ እውን ናይ ኣሜሪካ ናይ ኲናት መርከብ ምናልባት ሎሚ ፍቓድ እንተተዋሂቡ ካብ ጽባሕ ጀሚሩ ኣጃምባ ናይ ንግዲ መራኽብ ከሕልፋ እየን ክብሉ ገሊጾም። ኢራን ብወገና ሕጂ እውን መግለጺኣ ሓደ እዩ። ሆርሞዝ ናይ ባሕሪ ወሽመጥን ካብዚ ንደሓር ዝደራደረሉ ኣይኮነን፣ ናይ ኢራን ንብረት እዩ፣ ናብ ንብረትና ናብ ግዝኣትናን ዝኣቱ ድማ ንወቅዕ ኢና ክትብል ኢራን ኣፍሊጣ ኣላ። ውጥረታት ኣዝዩ ኣብ ዝተጋደደሉ ኣብዚ ሕጂ ዘሎ ኩነታት ናይ ኢራን መንፈሳዊ መራሒ ኣያቶላ ሙጅታባ ካሚኒ ናይ ቀረባ ኣማኻሪ ናይ ሙጅታባ ካሚኒ ኣቋም ግልጺ ዝገበሩ ኮይኖም፣ እዚ ድማ ናይ ሆርሞዝ ባሕሪ ሰላጤ ጉዳይ ብዝምልከት ምስ ኣሜሪካ ዝኾነ ዓይነት ድርድር ከም ዘይነቐምጥን ሆርሞዝ ወሽመጥን ናይ ኢራን ንብረት ምዃኑ ኣሜሪካ እንተዘይኣሚና ብጀካ ድርድር ዝበሃል ነገር የለን ኢላ ኢራን። ነዚ ብዝምልከት ብሰፊሑ መዛረቢ ኮይኑ ኣሎ። ሎሚ መዓልቲ ኢራን እውን ሚሳይላት፣ ሰብ ኣልቦ ነፈርትን ወይ ድማ ድሮናትን ኣብ ልዕሊ ሕቡራት ኢሚራት ዓረብ ተኩሳ ኣላ። ሕቡራት ኢሚራት ዓረብ ምሸት ዘውፅአቶ መግለጺ ብዝርዝር ዘስምዐኩም እየ። ኣብቲ ዞባ ዘሎ ከቢድ ውጥረት እውን። በዚ መሰረት ድማ ኣሜሪካ ኣዝዩ ዘይተጸበናዮ ኣሰንባዲ ዜናታት ሰሚዓ ኣላ። እዚ ድማ ዋጋ ዶላር ብዓብይኡ ምጉዳሉ ክስማዕ እንከሎ፣ ብኻሊእ ወገን ድማ ክቡራት ሰማዕትና ኣብ ክልል ትግራይ ከተማ መቐለ ዘሎ ኩነታት ብዝምልከት ብዝርዝር ዘስምዐኩም ህጹጽ ሓበሬታ ኣሎ። ሊቀመንበር ህወሓት ወያነ ሓርነት ትግራይ ወይ ድማ ህወሓት ዝኾነ ዶክተር ደብረጽዮን ገብረሚካኤል ንርእሶም ፕሬዚዳንት ክልል ትግራይ ኢሎም ከም ዝሾሙ ይፍለጥ። ነዚ ስዒቡ ድማ ኣብ ክልል ትግራይ ሕጂ ናይ ግዜያዊ ምምሕዳር ፕሬዚዳንት ሌተናል ጀነራል ታደሰ ወረደ እናሃለወ ካሊእ ፕሬዚዳንት ምሻሙ ኣዛራቢ ኮይኑ ኣሎ። ነዚ ስዒቡ ድማ ሌተናል ጀነራል ታደሰ ወረደ ሎሚ መዓልቲ ንዝመጽእ ትእዛዝ ኩሉ ተሓታቲ ንሶም እዮም ኢሎም መግለጺ ሂቦም ኣለዉ። ሌተናል ጀነራል ታደሰ ወረደ ኣብ ጉዳይ ዝበልዎ ብዝርዝር ትሰምዕዎ ህጹጽ ሓበሬታ ክህልወና እዩ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዓኩም እየ። ብቐዳምነት ኣብ መንጎ ኣሜሪካን ኢራንን ዘሎ ኲናት 70 መዓልቱ ስምምዕ ተኹሲ ደው ምባል ድማ 31 መዓልቱ ኣብ ዝሓዘሉ ኣብዚ ናይ ሎሚ መዓልቲ እቲ ናይ ዲፕሎማስያዊ መስርሕ ኣዝዩ ዘሻቐልን ኣብ ናይ ትጽቢት ውጥረትን ሹኽሹኽታን ኣትዩ ኣሎ። ናይ ዜና ጣብያ CNN ሎሚ ለይቲ ከም ዝገለጾም ናይ ኣሜሪካ ፕሬዚዳንት ዶናልድ ትራምፕ መጥቃዕትታቶም መሊሶም ንምጅማር ኣብ ዝሓስብሉ ኣብ ዘለዉ እዋን ንCNN ዜና ወኪል ኣብ ዝሃብዎ ቃለ መሕትት መንግስቶም ነቲ ግጭት ንምቁራጽ ሓሲቡ ብዛዕባ ዘቕረቦ ሓድሽ ናይ ሰላም ሓሳብን ካብ ኢራን ወገን ክሳብ ሎሚ ምሸት መልሲ ናይቲ ናይ ሰላም ሓሳብ ካብ ኢራናውያን ንጽበ ኣለና ኢሎም። ፕሬዚዳንት ንጋዜጠኛታት CNN ክሪስቲና ሆልምስን ኣብ ዝሃብዎ መብርሂ ሎሚ ምሸት ሓደ ጸብጻብ ክበጽሐና ኢልና ሓሲብና ነርና፣ እንተኾነ ግና ክሳብ ሕጂ ኣይበጽሐናን ኢሎም። ኢራን ኮነ ኢላ ነቲ ናይ ሰላም መስርሕ ተጓትቶ ኣላ ኢልኩም ዶ ትኣምኑ ኢሎም ተሓቲቶም። እቶም ፕሬዚዳንት ክምልሱ ከለዉ ርግጸኛ ንምዃን ገሊጾም። ነቲ ኩነታት ኣብ ቀረባ ግዜ ክንፈልጦ ኢና ኢሎም። ፕሬዚዳንት እዚ መግለጺ እዚ ዝተሰምዐ ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ንኲናት ንምቁራጽን ኣብ ዝተቐረጸ ናይ ሰላም ሓሳብ ዙርያ ዩናይትድ ስቴትስን ካብ ኢራን ይፋዊ መግለጺ ኣብ ሎሚ መዓልቲ ከም እትጽበ ምሸት ካብ ዘፍለጡ ቁሩብ ደቃይቕ ድሕሪ እዩ። እዚ ኣሜሪካ ንኢራናውያን ዝለኣኸቶ ኣብ መራኸቢ ብዙሃንን ብሰፊሑ ዝዝረበሉ ዘሎ ናይ 14 ነጥብታት ናይ ምርዳእ ሰነድን ሙሉእ ትሕዝትኡ ብግልጺ እኳ እንተዘይተፈለጠ፣ ዝተፈላለዩ ናይ መንግስቲ ሰበ ስልጣናት ከም ዝሕብርዎ ግና ናይ ኒውክለራዊ ኲናት መሳርሒ ዋንነት ጉዳይ ናይቲ ሰነድ ቀንዲ ክፋል ምዃኑ ተገሊጹ። እቲ ሰነድ ኢራን ነቲ ናይ ዩራኒየም ምህብታምን ስራሓ ብምሉኡ ክተቋርጾ ከም ዝጠልብን ተነጊሩ። ብተወሳኺ ኣሜሪካ ኣብ ልዕሊ ኢራን ዝወሰደቶ ናይ ባሕሪ እገዳ እተርሕቐሉን ኢራን ድማ ብዘይ ዝኾነ ቀረጽን ክፍሊትን ንኹሉ ሃገራት መርከብ ኣብ ወሽመጥ ሆርሞዝን ብናጻ ክነሰጋግር እትፈቕደሉ ኩነታት ከም ዘጠቓለለ ተሓቢሩ። እዚ ዜና እዚ ክጠናኸረሉ ኣብ ዝነበረ ግዜ እቲ ሰነድ ነዚ ንምሓዝ ዝገልጽ ይፋዊ መግለጺ የለን። ፕሬዚዳንት ዶናልድ ትራምፕ ምሸት ክበጽሐና እዩ እኳ እንተበሉ፣ ሕጂ ብኣቆጻጽራ ኣሜሪካ ፍርቂ ለይቲ ሓሊፉ ኮይኑ፣ ክሳብ ሕጂ ፕሬዚዳንት ዝኾነ ዓይነት ሓሳብ ከም ዘይበጽሖምን መራኸቢ ብዙሃን ገሊጾም። ብኻሊእ ወገን ኢራን ናይ ኣሜሪካ ናይ ሰላም ሓሳብ ብናታ ግዜ እናመኸረትሉን እናመርመረቶን ከም ዘላን ኣሜሪካ ዘቐመጠቶ ናይ ግዜ ገደብን ፍጹም ኣቓልቦ ከም ዘይትህብን ትራምፕ ከም ዝበልዎ ሎሚ ምሸት ጽባሕ ምሸትን ዝበሃል ነገር የለን፣ እናረኣኽዎ እየ፣ እንተተመቺኒ ክምልስ እየ ኢላ ኣላ። ናይ ኢራን ወጻኢ ጉዳያት ሚኒስተር ቃል ቃል ኣቐባሊ ኢስማዒል ባጋይ ከም ዘረጋግጽዎ ኢራን ዝቐረበላ ሓሳብ ብዕምቆት ትግምግም ከም ዘላን ኢሎም። ንኣሜሪካ ንምፍራሕ ናይ ግዜ ገደብን ዝኾነ ዓይነት ኢራን ቦታ የብላን ኢሎም። ናይ ኢራን ፕሬዚዳንት መስዑድ ፐዘሽኪያን ብወገኖም ሃገሮም ኣብ ሓበራዊ ምክብባርን ኣብ ጥቕሚ ኢራን ኣብ ዝተመስረተ ፍትወትን ምስ ካልኦት ሃገራት ንምጥንኻር ከም እትሰርሕ ገሊጾም። እንተኾነ ግና ዝኾነ ዓይነት ናይ ድሕረ ግዝኣትን ኣንፈታትን ፍጹም ኢራን ከም ዘይትቕበልን ኣጥቢቓ ድማ እትቃወም ኢሎም ኣጠንቂቖም። ናይ ድሕረ ኣገዛዝኣ ናይ ምዝዛም ፖሊስን ኣብ መጻኢ ዓለምን ምንም ዓይነት ቦታ ከም ዘይህልዎ፣ ልክዕ ከምቲ ምክእኣል ኣብ ባህሊ ህዝብን በሪ ከም ዝሰድድን ጭቆና ናይ ምቅዋምን ቃልስን እውን ናይዛ ሃገር ታሪኽን ክፋል ኮይኑ ክቕጽል እዩ ክብሎም እቶም ፕሬዚዳንት ተዛሪቦም። ብተመሳሳሊ ናይ ኢራን ወጻኢ ጉዳያት ሚኒስተር ዓባስ ኣራግቺ ኣሜሪካን ዲፕሎማስያዊ ፍታሕን ኣብ ዝተቓረበትሉ ቁጽሪ ናብ ወታደራዊ ጀብድነትን ከም እተዘንብል ብምኹናን እስላማዊ ሪፐብሊካን ኢራን ዝኾነ ዓይነት ጸቕጢ ፈጹም ኢዳ ከም ዘይትህብን ብድጋሚ ኣረጋጊጹ። ናብቲ ወታደራዊ ናይ ኲናት ዞባ ክንሓልፍ ከለና ናይ ሆርሙዝ ባሕሪ ወሽመጥን ኣብ ዝኾነ ግዜ ንላዕሊ ናይ ዓለም ለኻዊ ግጭት ማእኸል ኮይኑ ኣሎ። ናይ ኣሜሪካ ማእኸላይ እዚ ብዘውፅኦ ይፋዊ መግለፂ ከም ዘፍለጦ እንተኾይኑ ናይ ኣሜሪካ ሓይልታት ኣብቲ ከባቢ ዝተገደበ ናይ ባሕሪ እገዳ ጥሒሶም ናብ ወደብ ኢራን ንምምራሕ ዝፈተኑ ናይ ኢራን ሰንደቕ ዓላማ ኣብ ዘውልውሉ ክልተ ናይ ነዳጅ ጸዓንቲ መርከባት ዓርቢ መዓልቲ ከቢድ ናይ ኲናት መሳርሒ መጥቃዕቲ ፈጺሞም። ናይ ዩናይትድ ስቴትስን ናይ ባሕሪ ሓይሊ ንብረትን ዝኾነ F-8 ሱፐር ሆርነት ዝተሰየመ ዘመናዊ ተዋጋኢ ጀት ኣብዞም ሲስታር 3 ዝተሰየሙ ሴቬዳ ዝተሰየሙ ናይ ኢራን መራኽብ ናይ ትኪ መውፅኢ ቱቦታትን ኣዝዩ ጥንቃቐ ዝመልኦ ሚሳይላትን ብምውርዋር እተን መራኽብ ናብ ኢራን ምእንቲ ከይኣትዋ ካብ ኣገልግሎት ወጻኢ ከም ዝገበረን ገሊጹ። ክልቲአን ናይ ጽሩይ ነዳዲ ጫካ መራኽብ መንነትን ዝገለጸ ኣውቶማቲክ ሓበሬታ መሃቢ ስርዓትን ካብ ሰሙናት ቅድሚ ሕጂ ብምጥፋእ ብሕቡእ ይንቀሳቐሳ ከም ዝነበራ እዩ ናይ ኣሜሪካ ማእኸላይ እዚ ዝገለጹ። ሴቬዳ ዝተሰየመ መርከብ ካብ 27 መዓልታት ቅድሚ ሕጂ ዝተፈለጠ ናይ ኢራን ናይ ነዳዲ ኮንትሮባንድ መስመር ብዝኾነ ናይ ማለኻ ባሕሪ ወሽመጥን ከባቢ ከም እተረኣየትን ሲስታር 3 ድማ ኣብ ሓደ ወርሒ ቅድሚ ሕጂ ኣብቲ ዞባ ከም ዝነበረትን ተራእያ። ካብዚ ብተወሳኺ ማእኸላይ እዚ ኣብ ዝሓለፈ ረቡዕ መዓልቲ ሃስና ዝተባህለ ካሊእ ናይ ኢራን ነዳጅ ጸዓኒ መርከብን ተደጋጋሚ ጠያይቲ ብምውርዋር ኣብታ መርከብ ጉድኣት ምብጽሑ ኣፍሊጡ። እዚ ናይ ኣሜሪካ ናይ ባሕሪ እገዳ ናይ ኢራን መልሲ ስጉምቲ ፕሬዚዳንት ትራምፕ ኣብ ቀረባ ግዜ ዝቃወምዎ ፕሮጀክትን ፍሪደም ዝተባህለ ወታደራዊ ስምረትን ዳግማይ ናብ ስራሕ ዘእትውዎ ከም ዝኽእሉ ተሓቢሩ። ካቢኔ ምትእኻብ ምጅማሩ ሎሚ ዕለት ቀጻሊ ናይ ሓደጋ መንገዲ ዝተጀመረሉ ዕለት ከም ዝገበራ ብምግላጽ መጠንቀቕታ ሂቦም። ብምኽንያት እዚ ስጉምቲ ንዝመጽእ መዘዝ ብምሉኡ ተሓታቲ ናይቲ ግዜያዊ ምምሕዳር ስልጣን ብሓይሊ እናገላበጠ ዘሎ ሓይሊ ምዃኑ ክገልጽ እፈቱ እየ ዝበሉ ታደሰ ወረደ፣ እቲ ሌተናል ጀነራል በዚ ስጉምቲ ምኽንያት ዝመጽእ መዘዝ እንታይ ከም ዝኸውን ኣብ መልእኽቶም ካብ ምጥቃስ ተቖጢቦም። ፕሬዚዳንት ናይ ትግራይ ክልል ግዜያዊ ምምሕዳር ንዝሓለፈ ሰሙን ኣብ ርኡት ዝተባህለ ናይ ኢንተርኔት መራኸቢ ብዙሃን ኣብ ዝሃብዎ ቃለ መሕተት ፌደራል መንግስቲ ጣልቃ ክኣቱ ከም ዝኽእል ተዛሪቦም ነይሮም። እንተኾነ ንሶም ባዕሎም ንፌደራል መንግስቲ እዚ ስጉምቲ እዚ ክወስድ ሕቶ ከም ዘቕረቡን ግና ገሊጾም እዮም። ሓይሊ ምዃኑ ክገልጽ እፈቱ እየ ዝበሉ ታደሰ ወረደ፣ እቲ ሌተናል ጀነራል በዚ ስጉምቲ ምኽንያት ዝመጽእ መዘዝ እንታይ ከም ዝኸውን ኣብ መልእኽቶም ካብ ምጥቃስ ተቖጢቦም። እቲ ናይ ካቢኔ ኣኼባ ዝካየድ ዘሎ ብጸጥታ ኣካላት ተኸቢቡ እዩ። እዞም ኣካላት እዚኣቶም ብኣመራርሓ ርእሶም ዝመረጹ እቲ ጸገም ብምዝራብን ብሓባር ምስምዕማዕን ንኽፍታሕን ዝቐረበ ጻውዒት ናብ ጎኒ ብምባል ዝኸዱ ከም ዝኾኑ ገሊጾም። ከምዚ ዓይነት ምይይጥ ዘድሊ እዚ ዓይነት ስጉምቲ ስዒቡ ክመጽእ ዝኽእልን ጉድኣትን መዘዝን ንምግምጋም እዩ ዝበሃል ብምዃኑ ኣረዲኦም። ኢራን ኣብ ልዕሊ ሕቡራት ኢማራት ዓረብን መጥቃዕቲ ከም ዝፈጸመት ተሰሚዑ። ናይ ሕቡራት ኢማራት ዓረብ ሚኒስተር ምክልኻል ሎሚ ምሸት ኣብ ዘውፅኦ ወግዓዊ መግለጺ ከም ዝገለጾ፣ ካብ ኢራን ወገን ዝተለኣኸ ሓድሽ ናይ ዙልቃፈር ከቢድ ብረትን ናይ ድሮን መጥቃዕትን ተኸቲሉ ኣብ ሰለስተ ሰባትን መጠናዊ ጉድኣትን ከም ዝበጽሐ ኣፍሊጡ። እቲ ሚኒስተር ኣብ መግለጺኡ ከም ዘብርሆ፣ ናይታ ሃገር ናይ ኣንጻር ነፈርቲ ምክልኻል ስርዓትን ካብ ኢራን ዝተተኮሱ ክልተ ባላስቲክ ሚሳይላትን ሰለስተ ሰብ ኣልቦ ነፈርትን ወይ ድማ ድሮናትን ኣብ ኣየር ከለዉ ረኺቡ ከም ዘፈሸሎም ገሊጹ። ይኹን እምበር ኩሎም እቶም መጥቃዕትታት ብምሉኡ ብዓወት ምፍሻሎምን ከም ዘፈሸሎምን እቲ ሚኒስተር ብግልጺ ኣረጋጊጸን። ስለዚ ድማ እቲ ሕብረተሰብ ካብ ዝተፈላለዩ ዝተተኮሱ ኣጽዋራትን ስብርባራትን ርእሱ ከርሕቐን ርሒቑ ክጸንሕን ጽኑዕ መጠንቀቕታ ሂቡ። ሕቡራት ኢማራት ዓረብን ካብ ዝኾነ ሃገራት ንላዕሊ ኣብ ዝሓለፈ ክልተ ኣዋርሕ ውሽጢ ጥራይ ካብ ኢራን ዝፍነዉ ተኸታተልቲ ከበድቲ መጥቃዕትታት ክተእንግድ ጸኒሓ እያ። እዚ ከምዚ ኢሉ እናሃለወ፣ እቲ ወተሃደራዊ ትእዛዝ ኣሜሪካ ሴትኮም ኣብ ዘውፅኦ መግለጺ፣ ኣብ ሰለስተ ናይ ባሕሪ መራኽብ ክዘምት ዝእምት ዝነበረ ናይ ኢራን መጥቃዕቲ ከም ዝፈሸለ ገሊጹ። እቲ ኩባንያ ኣብ ማሕበራዊ መራኸቢ ገጹ ሕጂ ምሸት ከም ዘፍለጦ፣ ኣብ ማሕበራዊ መራኸቢ ገጹ ኣብ ዘስፈሮ ሓበሬታ፣ ግልጺ ዝኾነ ናይ ኢራን መጥቃዕታት ካብ ዝጀመረሉ ግዜ ጀሚሩ ክሳብ ሕጂ ናይታ ሃገር ሚኒስተር ምክልኻል ብጠቕላላ 551 ተኸታተልቲ ባላስቲክ ሚሳይላትን 29 ክሩዝ ሚሳይላትን 2263 ሰብ ኣልቦ ነፈርትን ካብ መጀመርታ እቲ ኲናት ጀሚሩ ከም ዝተጸወረ ገሊጹ። ካብዞም ተኸታተልቲ መጥቃዕታት ብምትእስሳር ክሳብ ሕጂ ህይወት ሰለስተ ሰባትን ሓሊፉ 230 ሰባት ድማ ሎሚ ሓዊስካ ጉድኣት በጺሕዎ ኣሎ። ኣብ ልዕሊ ሕቡራት ኢሚራት ዓረብ ዝተፈጸመ መጥቃዕቲ ዝተሰምዐ ሰራዊት ኣሜሪካ ኣብቲ ስትራቴጂካዊ ወሽመጥ ሆርሙዝን ምስ ሓይልታት ኢራን ከቢድ ናይ ተኹሲ ምልውዋጥ ካብ ምግባሩ ድሕሪ ሰዓታት እዩ። እዚ ፍጻመ እዚ ሓደ ወርሒ ዘቑጸረ ኣዝዩ ተሰባሪ ዝኾነ ናይ ተኹሲ ደው ምባልን ስምምዕን ብኸቢድ ዝፈተነ ኮይኑ፣ ሰራዊት ኣሜሪካ ሴንትኮም ኣብ ዘውጽኦ መግለጺ ከም ዝገለጾ፣ ኣብ ሰለስተ ናይ ባሕሪ መራኽብ ክዘምት ዝነበረ ናይ ኣሜሪካ መጥቃዕቲ ከም ዝፈሸለ ገሊጹ። ብኻሊእ ወገን ሚድያታት መንግስቲ ኢራን ከም ዝገለጾ፣ ሓይልታት እታ ሃገር ኣብቲ ናይ ባሕሪ ወሽመጥን እትርከብ ተሸም ደሴትን ምስ ኣሜሪካ ናይ ተኹሲ ምልውዋጥን ከም ዝገበሩ፣ ብተወሳኺ ድማ ምሸት ኣብ ምዕራብ ቴህራንን ላዕለዋይ ድምጺ ፍንጀራታትን ተኸታተልቲ ናይ ምክልኻል ተኹስታትን ከም ዝተሰምዑ ሚድያታት ኣኪሎም ገሊጾም። ሚኒስትር ጉዳያት ወጻኢ ኢራን ናይ ኣሜሪካ መጥቃዕቲ ነቲ ናይ ተኹሲ ደው ምባል ስምምዕን ብግልጺ ከም ዝተጣሕሰ ብምባል ወቒሱ። ስለዚ ድማ ኣብ ኣሜሪካ መሻርኽትን ጽኑዕ ስጉምቲ ከም እትወስድ ኢራን ብዝርዝር ኣብ ዘውጽኦቶ መግለጺ ኣፍሊጣ። ክቡራት ተኸታተልትና፣ ሎም ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።